ሰላም ካብ እግዚኣብሔር ኣምላኽና፣ ጸጋ ድማ ካብ ጐይታናን መድሓኒናን ኢየሱስ ክርስቶስ ንዓኻትኩም ይኹን። ቅዱሳን ኣብ ዘለኹሞ ናይ እግዚኣብሔር ጸጋን ምሕረትን ምሳኻትኩም ክኸውን እናተመነኹ፣ እዚ ብኣገልግሎት ዓንዲ ሓቂ ዝዳሎ ትምህርትና እዩ። ኣብቲ ኣብ ኣገልግሎት ቃል ኣምላኽ ምጽናዕ ዝብል ሓሳብ ሎሚ ሳልሳይ ክፋል ሒዘልኩም መጺአ ኣለኹ። ምሳይ ክትጸንሑ ብኽብሪ ዕድመኩም። ቅድሚኡ ሕጽር ዝበለ ጸሎት ክንጽሊ ኢና። እግዚኣብሔር ኣምላኽና፣ ብጎይታና መድሓኒና የሱስ ክርስቶስ ነመስግነካ። ኩሉ ክብሪ ንዓኻ ይኹን። ጎይታ፣ ንስኻ ኣብ ሰማይ ኣለኻ፣ ንሕና ድማ ኣብዚ ምድሪ ኣለና። እግዚኣብሔር፣ ንዝሃብካና ናይ ዘለኣለም ዝኾነ ህያው ቃልካ ሒዝና ስጋዕ መወዳእታ ከነኽብረካ ከነገልግለካ ምእንቲ ክንክእል፣ ሎሚ ከተስተምህረና ብጸጋ ክትረድኣና ንጽሊ ኣለና። ንዝሰምዕ ንዝዛረብ ኩሉ ጸጋ ክትህብ ንጽሊ። እግዚኣብሔር ኣምላኽ፣ ኣብዚ መወዳእታ ዘመን ንቓልካ ኣጽኒዕና፣ ምሳኻ ተመላሊስና፣ ነቲ ዝበልካና ባህለት ኩሉ ተሰኪምና ሒዝና እግዚኣብሔር ስጋዕ መወዳእታ ከነብጽሕ ክትረድኣና ንጽሊ። ተመስገን ስለ ኩሉ ነገር፣ ብኢየሱስ ክርስቶስ ህያው ስም፣ ኣሜን። ሕራይ ቅዱሳን፣ ኣብ ዝሓለፈ ብዛዕባ እቲ ንርእስኻን ንትምህርትኻን ተጠንቀቕ ዝብል ሓሳብ ርኢና ከም ዝነበርና፣ መጀመርታ ሰብ ንርእሱ ክጥንቀቕ ከም ዘለዎ ኣብቲ ኣገልግሎት ናይቲ ቃል፣ ነቲ ቃል ከነገልግሎ እግዚኣብሔር ሂብና። ነቲ ቃል ከነገልግል እንከለና፣ እቲ ቃል ስለ ቅዱሳን ተዛሪቡ ኣሎ፣ እቲ ቃል ስለ ዓለም ተዛሪቡ ኣሎ፣ እቲ ቃል ስለ ጎይታ ተዛሪቡ ኣሎ፣ እቲ ቃል ስለ ኩሉ ተዛሪቡ ስለ ዘሎ፣ ነቲ ቃል ከነገልግል እንከለና፣ ነቲ ኣምላኽ ኢልዎ ዘሎ ኢና እነገልግሎ ዘለና። ብኻልእ ኣዘራርባ፣ ኣብ ምድሪ እቲ ኣምላኽ ዝደለዮ ነገልግል ወይ ከዓ ንብል ማለት እዩ። ስለዚ ኣገልግሎት ኣብ ቤተ ክርስቲያን ጥራይ ዝተሓጸረ ከም ዘይኮነ ኩልና ክርስቲያናት ክንፈልጦ ዝግበአና ሓቂ እዩ። ቤተ ክርስቲያን ብዝተዋህበካ ጸጋ ኣብ ነንሕድካ ትተሃናነጸሉ፣ ንሓድሕድካ ትተባባዓሉ፣ ነቲ መንግስቲ ኣምላኽ ንቕድሚት ክደፍእ ምእንቲ ኣብ ነንሕድካ ድማ ከዓኒ ትተሓጋገዘሉ፣ ብጸሎት ትተጸናንዓሉ ስፍራ ደኣሉ እምበር፣ እቲ ኣገልግሎት ኣብቲ ንሕና ፋሕ ኢልናሉ ዘለና ሕብረተሰብ ዝፍጸም ኣገልግሎት ምዃኑ ክንዝንግዖ ኣይግባኣናን እዩ። ስለዚ ኣብ ቤተ ክርስቲያን ጥራይ ኣይኮናን ክርስቲያናት ክንከውን ዘለና። ኣብ ኩሉ ጉዕዞና፣ ኣብ ስራሕና፣ ኣብ ንኣትዎ ንወጾ፣ ኣብ በረኻ፣ ኣብ ከተማ፣ ኣብ ስደት፣ ኣብ ኩሉ ናይ እግዚኣብሔር ኣገልገልትን ናይ እግዚኣብሔር ክርስቲያናት ክንከውን ይግብኣና እዩ ማለት። ስለዚ ንርእስና ብኸምዚ ዓይነት ነገር ካብቲ ኣብ ዓለም ዘሎ ክንሕልዋ ከም ዝግበአና ብቓሉ ተዛሪብና ነርና እሞ፣ ሕጂ ድማ ምናልባሽ እቲ ካልኣይ ትምህርቲ ምስኡ ስዕብ ኢሉ ዝኸይድ ድማ ከዓ ንትምህርትኻ ዝብል፣ ንርእስኻን ንትምህርትኻን ዝብል እዩ። ስለዚ መጀመርታ ንርእሱ ሰብ ከመይ ገይሩ ከም ዝሕልዋ፣ ድሓር ድማ ነቲ ዝብሎ፣ ነቲ ዝዛረቦ፣ ነቲ ድማ ዘንብቦ፣ ንዕኡ ድማ እንታይ ዓይነት ትምህርቲ፣ እንታይ ዓይነት ንባብ እዩ ከንብብ ዝግብኦ፣ መጽሓፍ ቅዱስ ብንጹር ጽሒፍልና ስለ ዘሎ፣ ናብኡ ኢና ሎሚ ድማ ከነድህብ። እቲ ቃል ከምዚ ይብል፣ "ንርእስኻን ንትምህርትኻን ተጠንቀቕ፣ በዚ ነገር እዚ ጽናዕ።" ንርእስኻን ንትምህርትኻን ተጠንቀቕ፣ በዚ ነገር እዚ ኸዓ ጽናዕ። ነዚ እንተገበርካ ንርእስኻን ነቶም ዝሰምዑኻን ከተድሕኖም ምዃንካ ኢሉ ጳውሎስ ንጢሞቴዎስ ተዛሪቡ ኣሎ። ንርእስኻ ዘርዚርናዮ ኣለና፣ ንትምህርትኻ ዝብል ድማ ከዓኒ እንታይ እዩ እቲ ትምህርቲ? እቲ ትምህርቲ፣ እቲ ጥዑይ ትምህርቲ ኢልዎ ኣሎ። ጥዑይ ማለት ጥዕና ዘለዎ፣ ጽሩይ፣ ንጹህ ናይ እግዚኣብሔር ትምህርቲ እዩ። እቲ ጥዑይ ትምህርቲ ተባሂሉ ዘሎ ማለት እዩ። እሙን ቃልን ጥዑይ ትምህርትን ኢሉ ጳውሎስ ንቲቶስ ተዛሪቡ ኣሎ። እሙን ቃል ማለት እቲ ኣብ ብሉይ ኪዳን ዘሎ 39 መጽሓፍቲ ናይ እግዚኣብሔር ክኸውን ከሎ፣ ጥዑይ ቃል ድማ እቶም ሃዋርያት ካብ ኣፍ ጎይታ የሱስ ክርስቶስ ዝሰምዕዎ። ጳውሎስ ካብ ጎይታ ዝሰምዖ እተን 27 ናይ ሓድሽ ኪዳን መጽሓፍቲ እየን። እሳተን ጥዑያት እየን። ዘይተበረዛ፣ ሕማም ዘይብለን እየን። ንዓኣተን ከም ዘለዎ ጌርካ ምውሳድ፣ እቶም ካብ ኣፍ ጎይታ የሱስ ክርስቶስ ዝተምሃሩ ሃዋርያት፣ እቶም ካብ ኣፍቶም ሃዋርያት ዝተምሃሩ ኣቦዋት፣ ንሳቶም ዝምህርዎን ዝዛረብዎን ዝነበሩ እንታይ ምዃኑ ተገንዚብካ ብኡ ምምልላስ ማለት እዩ። እሱ እዩ እቲ ጥዑይ ትምህርቲ። ሎሚ ብዙሕ ሕሙም ትምህርቲ ኣሎ ዘሕምመካ፣ መንፈሳዊ ሕማም ዘሕምመካ፣ ዘስክረካ፣ ዘዕብደካ፣ ነቢ ዓበደ ተባሂሉ ከም እተጻሕፈ ክትዓብድ ዝገብረካ ማለት እዩ። ኣብቲ መንፈሳዊ ዓለም ዕብዳን ኣሎ እዩ። ክትዓብድ ትኽእል ኢኻ፣ ክትጽለል ትኽእል ኢኻ። ካብ መጽሓፍ ቅዱስ ትረኣ ወጺኻ ጽላለ ዘለዎ ዘረባ ክሕቆፍ፣ ክስከም፣ ክእርነብ፣ ክእከብ ዘይክእል ዘረባ ክትዛረብ ትኽእል ኢኻ ማለት እዩ። ስለዚ ካብዚ ክንቁጠብ ምእንቲ እቲ መጽሓፍ እንታይ ይብለና ኣሎ መስልኩም? ጥዑይ ቃል ኢልና ኣሎ። ከምዚ ይብል ሳልሳይ መልእኽቲ ዮሃንስ ካብ ምዕራፍ 1 ቁጽሪ 2 እንታይ ኢሉ ዮሃንስ ዛሪቡ መስልኩም? ኣንታ ፍቁር ከምተይ ነብስኻ ዝጠዓየት። ረእይዎ፣ እቲ ጥዑይ ትምህርቲ እንታይ ይገብረካ? ነፍስኻ ጥዕይቲ ይገብራ። ጥዕይቲ ነፍሲ፣ ጥዑይ ስምዒት፣ ጥዑይ ኣረኣእያ፣ ጥዑይ ዝንባሌ፣ ጥዑይ ኣካይዳ ክትገብር ይገብረካ። ሰብ መቸስ ብነብሱ እዩ ዝምዘን። ሰብ ብቆመኑ ኣይኮነን ዝምዘን። ሰብ ብነብሱ፣ ብሓሳቡ፣ ብስምዒቱ፣ ብፍቓዱ እዩ ዝምዘን እምበር ብኣቃውምኡ ኣይኮነን ዝምዘን ሰብ። ስለዚ ሰብ ዝበሃል ካብቲ ካብ መንፈሱ ቀዲሑ ኣብ ነብሱ ዝዓረገ፣ ኣብ ነብሱ ዝተቐመጠ እዩ ሰብ ዝጥዒ። ስለዚ ከምቲ ነብስኻ ዝጠዓየት ብኹሉ ደሓን ክትህሉን ክትጥዕን እንታይ ይገብረልካ ኣለኹ? እምነየልካ ኣለኹ ኢልዎ። ስለዚ ነብሲ ክትጥዒ ኣለዋ። ነብሲ ክትጥዒ እንተ ደኣ ኮይና ኸዓ ጥዑይ ቃል ክትረክብ ኣለዋ። ጥዑይ ቃል ክትረክብ ኣለዋ ማለት እዩ። ስለዚ ኣይናይ እቲ ጥዑይ ቃል ንነብሲ ዘጥዒ እንተ ደኣ ኢልና፣ ኣብዚ እንነብረሉ ዘለና ጥዑይ ዝብል ቃል ብቋንቋ ግሪኽ ሁጊያኖ እዩ ዝብል። ሃይጊን ኢልና ሓደ ሓደ ግዜ ንጽውዖ፣ በዚ ናይዚ ዓዲ ቋንቋ ማለት እዩ። ትርጉሙ ኸዓ ምጥዓይ፣ ንኹሉ ደሓን ምዃን፣ ብጽቡቕ ጥዕና ምሕላው ማለት እዩ። ረእይዎ፣ እቲ ጥዑይ ትምህርቲ ጥዑይ ይገብረካ፣ ጥዕና ዘለካ ሰብ ይገብረካ፣ ጽቡቕ ጥዕናኻ ተሓልዩ ክትኸይድ ይገብረካ። ብቐዳማይ እንታይ ኢልና ነርና? ንስኻ ግና ንነብስኻ ኣምልኾ ኣልምዳ ኢልዎ። ከምዚ ጊም ዝገብሩ ብኡ መጠን ድማ ከኣ እቲ ኣካላቶም ቅርጹ ሓልዩ ዝኸይድ፣ መንፈስካ ድማ ከኣ ልክዕ ከምኡ ካብቲ ጥዑይ ዝኾነ ቃል የድልያ እዩ ማለት እዩ። ስለዚ እቲ ጥዑይ ቃል ዝብል ሓሳብ ኣብዘን ዝተረፋ ውስነት መልእኽትታት ሸሞንተ ግዜ ተጠቒሰን ኣለዋ። እዛ ቃል እዚኣ ኣብተን መልእኽቲ ጉስነት ዝበሃላ፣ which is ናይ ፊሊሞና፣ ናይ ጢሞቴዎስ መልእኽትታት ማለት እየን። ኣብዘን ክልቲኤን፣ ኣብ ክልተ ናይ ጢሞቴዎስ መልእኽትን ኣብ ናይ ቲቶ መልእኽትን፣ ኣብ ናይ ፊሊሞና መልእኽትን ማለት እዩ። በዚኣተን ክንደይ ግዜ? ሸሞንተ ግዜ ተጠቒሰን ኣለዋ እሞ ንዓኣተን ክንዝርዝረን ኢና። ኣብ ቀዳማይ ጢሞቴዎስ ምዕራፍ 1 ቁጽሪ 10 ከምዚ ኢልዎ፣ "ነመናዝር፣ ንግብሪ ሰዶም ንዝገብሩን ንሸየጥ ሰብን ንሓሰውትን ብሓሶት ዝምሕሉን ሓደ ካልእ እውን ምስቲ ጥዑይ ትምህርቲ ዝጻረር እንተሎ ንኣታቶም እዩ" እብለና ኣሎ። ሕጂ ረእይዎ፣ እቲ ሓደ ካልእ ምስቲ ጥዑይ ትምህርቲ ዝጻረር ሲ ልክዕ ምስ ምንታይ ኣወሃሂድዎ ኣሎ? ምስ ግብረ ሰዶም ዝገብሩ፣ ምስቶም ሸየጥ ሰብ፣ ምስቶም ሓሰውቲ፣ ምስቶም ሰረቕቲ፣ ምስቶም ኣመናዝር ማዕረ ማዕረ ሰሪዕዎ። ስለዚ ሓቂ እዩ፣ ንርእስኻን ንትምህርትኻን ተጠንቀቕ ኢሉ ክዛረቦ ማለት እዩ። ሓደ ግብረ ሰዶም ዝገብርን ሓደ ምስቲ ካልእ፣ ምስቲ ጥዑይ ትምህርቲ እንታይ ዝገብር መሲሉ ዝጻረርሲ ኣብ ቅድሚ ዒንቲ እግዚኣብሔር ኣምላኽ ሓደ እዩ። ይገርም እዩ። ምስ ጥዑይ ቃል እንድሕር ትጻባእ ሃሊኻ ወይ ጥዑይ ቃል እንተዘይብልካ፣ ልክዕ ከምቶም ኣመናዝር፣ ልክዕ ከምቶም ሶዶማውያን፣ ልክዕ ከምቶም ሓሰውትን ጠንቆልትን፣ ልክዕ ከምቶም ኣመናዝርን ኢኻ ክትኸውን እብለና ኣሎ መጽሓፍ ቅዱስ። ፍርዲ ንዓኣቶም እዩ እምበር ነቶም ብጥዑይ ቃል ዝመላለሱ ኣይኮነን እዩ ዝብለና። ማለት ሕጊ፣ ብዛዕባ ሕጊ እንድዩ ተዛሪቦ፣ ሕጊ ንኸምዚኣቶም ዝኣመሰለ እዩ ተሰሪዑ ኢልዎ ኣሎ። ብዛዕባ ሕጊ እዩ ዝዛረቦ ዘሎ ኣብቲ ሓሳብ ናይቲ ኮንቴክስት ኬድና እንድሕር ርኢናዮ ማለት እዩ። ካልእ ኣብ ቀዳማይ ጢሞቴዎስ ኣብኡ ኣብቲ ቀዳመይቲ መልእኽቲ ምዕራፍ 6 ቁጽሪ 3 ድማ ኸዓ ሓደ እኳ ካልእ ምህሮ እንተመሃረ፣ ሓደ እኳ ካልእ ምህሮ እንተመሃረ፣ በቲ ጥዑይ ቃል ጎይታና የሱስ ክርስቶስ በቲ ኣምልኾ ዘለዎ ምህሮ እንተዘይተተሓዘ ኢሉ። ሓደ እኳ ካልእ ምህሮ፣ ጎቦ ዝኾነ ምህሮ፣ ጎቦ ዝዝብል ምህሮ፣ ጉጉይ ዝኾነ ምህሮ ዘለዎ ኢልዎ። ስለዚ ጎቦ ምህሮ፣ ጉጉይ ምህሮ፣ ጉጉይ ህይወት ክትመርሕ እዩ ዝገብረካ። ኣብ ጉጉይ ስፍራ ክትቕመጥ ይገብረካ። ጉጉይ ውሳኔ ክትውስን ይገብረካ። ሰው ሓደገኛ ምዃኑ መጽሓፍ ቅዱስ ይዛረበና ኣሎ። ክርስትያን እየ እናበልካ ምስቲ ካልእ ምህሮ እንተ ደኣ ትምህር ሃሊኻ፣ ምስቲ ጥዑይ ቃል ጎይታና የሱስ ክርስቶስ፣ ምስቲ ኣምልኾ ዘለዎ፣ ህይወት ዘለዎ ዝጻራእ ነገር ትዛረብ እንተ ደኣ ሃሊኻ፣ ጎቦ ትሰብል፣ መወዳእታኻ ሕማቕ ይኸውን። ኣብዚ ምድሪ በቲ ጎቦ ዝዘበልካሉ ምህሮኻ ብዙሕ ሰብ ክስዕበካ ክእል ይኸውን። ኣጆኻ ዝብሉኻ ሰባት ማእለያ ዘይብሎም ክህልዉ ይኽእሉ ይኾኑ። ብኡ መጠን ድማ ገንዘብ ኣኻዕቢትካሎም ትኸውን ትኽእል ኢኻ። መወዳእታኻ ግን ጥፍኣት ጥራይ። መወዳእታኻ ግን ጥፍኣት ጥራይ ክኸውን። ስለዚ ኣይናይ እቲ ጥዑይ ቃል ኢልካ ምፍታሽ ናይ ነፍሲ ወከፍ ሰብ ክርስትያን ሓላፍነት እዩ። እቲ ጽሑፍ ኣብ ኣፍካን ኣብ ልብኻን ቀረባ እዩ። ምሳኻ እዩ ዘሎ። ስለዚ ነቲ ኣብ ኢድካ ዘሎ ናይ እግዚኣብሔር ቃል ኣገልግሎ። መጀመርታ ንርእስኻ፣ ድሓር ድማ ነቶም ዝሰምዑኻ። ስለዚ ንሕና እንተጠለምናዮ፣ ንሱ ንርእሱ ክጠልም ስለ ዘይክእል፣ እሙን ኮይኑ ስለ ዝነብር፣ እሙን ክንከውን ይግብኣና እዩ። እሙናት ክንከውን ይግብኣና እዩ። ምስቲ እሙን ቃል እሙን ትኸውን። እግዚኣብሔር እሙን እዩ። ዘረብኡ ይጠልምኒ እዩ። ዘረብኡ ክልተ ግዜ ኣይቀያየርን። እግዚኣብሔር እግዚኣብሔር እዩ። ኣብ ካልኣይቲ መልእኽቱ ንጢሞቴዎስ ኣብ ምዕራፍ 4 ቁጽሪ 1 እስካብ 4 ድማ ኸዓ ከምዚ ኢሉ ተዛሪቦ፣ "ኣእዛኖም ኣሳሒዎም፣ ብትምኒት ርእሶም መማህራን ክእክቡ እዮም።" ኣእዛኖም ኣሳሒዎም፣ ትምኒቶም ኣሳሒዎም። ከምዚ እዝንኻ ኣሳሒካ ገለ ኣምጺኻ፣ መቆስቆስ ኣምጺኻ ትቁስቁሶ ማለት እዩ። ውሽጦም ትምኒቶም የሰሓዮም እሞ፣ ሚቕሚቕ ብሎም እሞ፣ ንዕኡ ዝድህሶም ሰባት መማህራን ይእክቡ። ክስቶ ይሰማማዓኒ እዩ፣ ክስቶ ይሰማማዓኒ እዩ፣ ክስቶ ይሰማማዓኒ ዕሊ የምጽኡ። ወይ ከዓ ይዛረቦም፣ ወይ ከዓ ምስኣቶም ግዜ የሕልፉ። ግን ምስ ጥዑይ ቃል ዝሳነ ትምህርቲ የብሎምን። ዕውራትን መራት ዕውራትን ከም ዝበሎም ነቶም ፈሪሳውያን ጎይታ የሱስ ክርስቶስ ዕውራት ኢኹም ኢልዎም። ዕውር ንዕውር እንተመርሖ ተመራሪሖም ናብ ገደል ይኸዱ ኢሉ። ዑረት፣ ጽመት፣ ተዓውር ትጽልምት። እዛኖም ኣሳሒቦም ምስቲ ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ። ሎሚ ምስ ጥዑይ ትምህርቲ እንታይ ዘይገብሩ መሲልኩም? ዘይዕገሱ። ጥዑይ ትምህርቲ ዛሪብካ ኣይዕገሱን። ክውሕጡኻ ቅርብ ብሉ። ይጎብጡኻ፣ ይጸርፉኻ፣ የጸልሙኻ፣ ከም ዘይትንቀሳቐስ ይገብሩኻ። ስጋውያንን መራሕቲ ዕውራትን ስለ ዝኾኑ፣ ምስ ጥዑይ ትምህርቲ፣ ነቲ ጥዑይ ትምህርቲ ኣይዕገስዎን እዮም። ነቲ ጥዑይ ትምህርቲ ሒዙ ዝመጸ ሰብ ኣይቅበልዎን እዮም። እምበሺ የኽፍእዎ፣ የጸልምዎ። ስለዚ ኣእዛኖም ኣሳሒዎም ካብ ሓቂ ክምለሱ፣ ጽውጽዋያት ክምለሱ እዮም እሞ ብኹሉ ዓቕልን ምህሮ ነቲ ቃልን ክትሰብኽ፣ ብኹሉ ዓቕልን ንምህሮ ነቲ ቃልን ክትሰብኽ፣ ብግዜኡን ብዘይግዜኡን ክተስምዕ፣ ክትገንሕ፣ ክትቐጽዕ፣ ክትምዕድ፣ ኣብ ቅድሚ ኣምላኽን ኣብ ቅድሚ እቲ ህያዋንን ንምዉታትን ክፈርድ ዘለዎ ክርስቶስ የሱስ በቲ ምግላጽ መንግስቱን እምሕጸነካ ኣለኹ። ስለዚ ናይ መወዳእታ እያ። ኣነ ይኸይድ ይስዋእ ኣለኹ ክብለካ ዘለኒ ነገር እንተ ደኣ ሃልዩ ግን እዚ እዩ። ብዙሓት ሰባት ትምኒቶም ኣሳሒዎም መምሃራን ክእክቡ እዮም። ኖስቲዝም ዝበሃሉ፣ ክርስቶስ ንሱ ብስጋ ኣይመጸን ዝብሉ፣ ምስቲ ሓቂ ዝጻባእ ኣምልኾ ዘይብሉ ክትንስኡ እዮም፣ ጎቦ ክዘብሉ እዮም፣ ንደቀ መዛሙርቲ ጎቦ ከዝብልዎም እዮም። ንደቀ መዛሙርቲ ቄናን ነገር ዝምህሩ ክትንስኡ እዮም ኢሉ። ኣብ ግብሪ ሃዋርያት ምዕራፍ 20 ቁጽሪ 28 ዝበሎ ነቶም ኤጲስቆጶሳትን ሽማግለታትን፣ ካባኻትኩም ንደቀ መዛሙርቲ ቄናን ነገር ዝምህሩ ኖ ክመጹ እዮም ብሎ ኣሎ። ንስኻ ግን ብዓቕሊ፣ ብትዕግስቲ፣ ብምህሮ እቲ ቃል እንታይ ግበር? ስበኽ። ብግዜኡን ብዘይግዜኡን ዕድል ብዝረኸብካሉ መጠን ተዛረብ። ኣይትፍራሕ፣ ኣይትጃጁ። እግዚኣብሔር ምሳኻ እዩ። ኣምላኽ ወገን ሓቂ ምስ ሓቂ እዩ። ኣምላኽ ናይ ቲፎዞ ኣምላኽ ኣይኮነን። ኣሽሓ ኣላፍ እናረኣየ ንደቂ መዛሙርቱ ዝምህር ኣምላኽ እዩ። እቲ ኣብ ውሽጦም ዘሎ ስለ ዝፈልጥ፣ ኣሽሓት መጺኦም ህዎ እንተበልዎ፣ እንተዓሰልዎ፣ እንተኸበብዎ ኣይግድሶን። ነቶም ናቱ እዩ ዝሰብኮም፣ ነቶም ናቱ እዩ ዝምህሮም። ስለዚ ንስኻ ድማ ብግዜኡን ብዘይግዜኡን ዕድል ብዝረኸብካሉ መጠን ስበኽ፣ ተዛረብ፣ ቅጻዕ፣ መዓድ፣ ገስጽ፣ ኣርም። እዚ ድማ ኣብ ቅድሚ እቲ ንህያዋንን ንምዉታትን ክፈርድ ዘለዎ ክርስቶስ ኢየሱስን ኣብ ቅድሚ ኩሉ፣ ኣብ ቅድሚ እታ መንግስቱን እምሕጸነካ ኣለኹ ኢሉ። ነቲ ጥዑይ ትምህርቲ እንታይ ዘይገብሩ መሲልኩም? ዘይዕገሱ ክመጹ እዮም ኢሉ። ይሕሸኪ፣ ይሕሸካ፣ ይሕሸኒ። ምስ ጥዑይ ትምህርቲ፣ ነቲ ጥዑይ ትምህርቲ ክዕገስ፣ ወገን እቲ ጥዑይ ትምህርቲ ክኸውን፣ ጥዑይ ሓሳብ፣ ጥዑይ ናብራ፣ ጥዑይ ኣካይዳ፣ ጥዑይ ህይወት ምእንቲ ክህልወኒ። ንቲቶ ድማ ከምዚ ኢልዎ ኣብ ምዕራፍ 1 ቁጽሪ 9፣ ንሱ በቲ ጥዑይ ትምህርትን፣ በቲ ጥዑይ ትምህርቲ ምእንቲ ክምዕድ። ክትምዕድ እንተ ደኣ ኾንካ ጥዑይ ትምህርቲ ክህልወካ ኣሎ። ብዙሓት ክምዕዱ ዝደልዩ ሰባት እኮ ኣለዉ እዮም። ግን ጥዑይ ትምህርቲ ኣለዎም ድዩ? ንስኻ ግን በቲ ጥዑይ ትምህርቲ ምእንቲ ክትምዕድ፣ ነቶም ተቐናቐንቲ ምግንሖም ምእንቲ ክትከኣለካ፣ በቲ እሙን ቃል እንታይ ግበር ኢልዎ? ምህሮ ጽናዕ። በቲ እሙን ቃል ምህሮ ጽናዕ። እዚኣ እያ። ምህሮ ቃል፣ ምህሮ፣ ጥዑይ ቃል፣ ምህሮ፣ እሙን ምህሮ። በቲ እሙን ቃል ምህሮ ጽናዕ። ሎሚ መብዛሕትኡ ሰብ ካብቲ እግዚኣብሔር ዝብሎ፣ ስምዒቱ ዝብሎ እዩ ዝሰምዕ ሰብ። ተገሊጹሉ ከሎ፣ ተጻሒፉ ከሎ እንዳረኣየ። ነቲ ኣብ ውሽጡ ዘሎ ክድህስሰሉ፣ ክድምስሰሉ ዝደሊ ሰብ እዩ ዘናዲ ሰብ። ቲፎዞ ክኾኖ ዝደሊ ሰብ እዩ ዘናዲ። ጎይታ ግን ኩሎም እዮም ሓዲጎሞ ከይዶም። ንየሱስ ናዝረታዊ ንደሊ ኣለና ኢሎም ምስ መጹ ኣነ እየ ኢልዎም። ካልኦት ፈሓም ኢሎም ኩሎም። በይኑ ደው ኢሉ ስጋዕ መወዳእታ ጸኒዑ። ምድሓነይን ምድሓንካን ድማ ኸዓ ኮይኑ። ስለዚ ንስምዒትካ ዘይኮነ ነቲ ተጻሒፉልካ ዘሎ ቃል ተኣዘዞ፣ ስምዓዮ። ኣይሕከኽን እዩ እቲ ቃል፣ ኣይድምሰስን እዩ እቲ ቃል፣ ጸኒዑ ዝነብር እዩ እቲ ቃል። ቃለይ ካብ ዝሓልፍ ሰማይ ምድርን ክሓልፍ ይቐልል ዝበለ እግዚኣብሔር እዩ። ሕጂ መንፈስ ቅዱስ መጺኡ ንቃል እግዚኣብሔር ኣይጠውዮን፣ ንቃል እግዚኣብሔር ኣይልውጦን፣ ኣይቅይሮን። ሎሚ መንፈስ ቅዱስ ኢሎም ንቃል ኣምላኽ ዝቕይርዎን ዝጠውይዎን መሊኦም ኣለዉ። ደቂ ዲያብሎስ እዮም። ናይ ኣጋንንቲ ምህሮ እዩ። ናይ እግዚኣብሔር ምህሮ ኣይኮነን። መንፈስ ቅዱስ ንቃል እግዚኣብሔር ይእዘዝ፣ ንቃል እግዚኣብሔር ይሰምዕ፣ ከም ቃል ኣምላኽ ይመርሓካን የእትወካን ደኣ እምበር፣ ምስ ቃል ኣምላኽ ዝጻባእን ምስ ቃል ኣምላኽ ዝጻረርን ነገር ግበር ኣይብለካን። እግዚኣብሔር ሰለስተ ሓደ ኣምላኽ እዩ። እቲ ጎይታ ክዛረብ እንከሎሲ መንፈስ ቅዱስ ድማ ኣብኡ ኣሎ። እቲ መንፈስ ቅዱስ ካብ ጎይታ ቀዲሑ እዩ ዝበና። ካብ ጎይታ ቀዲሑ እዩ ዝዛረበና። ካብ ጎይታ ቀዲሑ እዩ ድማ ከዓኒ ዝምህረና። ካብ ርእሱ ኣይኮነን። ከምቲ ጎይታ ካብ ርእሱ ዘይኮነ መጺኡ ኣብዚ ምድሪ ርእሱ ዝነበረ፣ ንርእሲ እግዚኣብሔር ኣምላኽ ዝገለጸ፣ መንፈስ ቅዱስ ድማ ከዓ ንርእሱ ዘይኮነ ንጎይታ እዩ ዝገልጾ። ሎሚ መጽሓፍ ቅዱስ ዘስተኻኽልዎን ዝትርጉምዎን መሊኦም ኣለዉ። መንፈስ ቅዱስ ኢልኒ እንዳበሉ ናብ ህጉም ዝኸዱ መሊኦም እዮም። ተጠንቀቕ፣ ተጠንቀቒ። ንጠንቀቕ። ንስኻ ግና ተጠንቀቕ፣ ብኹሉ ተጠንቀቕ። ብኹሉ ተጠንቀቕ ኢልዎ። ንርእስኻን ንምህሮኻን ተጠንቀቕ። ንትሰምዖ ትሪኦ ተጠንቀቕ። ኣብኡ ኣብቲ ምዕራፍ ቁጽሪ 13፣ 14 ድማ ኸዓ ደጊሙ እንታይ ኢልዎ? እዚ ምስክር እዚ ሓቂ እዩ። ስለዚ ብእምነት ምእንቲ ክጥዕዩ። ርኢኹም? ጥዕይቲ እምነት ካብ ጥዑይ ዝኾነ ቃል እያ ትመጽእ። ጥዑይ ቃል እንተ ሃሊካ፣ ጥዑይ እምነት ኣለካ። ጥዑይ ቃል ተዘይብልካ፣ ጥዑይ እምነት የብልካን። ኣይትሓዘለይ፣ ኣይትሓዘለይ። ጥዑይ ቃል እንተዘይብልካ፣ ጥዕይቲ እምነት የብልካን። ሕምምቲ እያ እታ እምነትካ። ጽልልቲ እያ እታ እምነትካ። ጽልልቲ ሕምምቲ እምነት ኣላ። እምነት ካብ ቃል እዩ። እምነት ካብ ምስማዕ እዩ። ምስማዕ ድማ ኸዓ ቃል ክርስቶስ ኢልና ኣሎ። ስለዚ እቲ እምነትካ ካብ ክርስቶስ፣ ካብ ቃል ኣምላኽ፣ ካብ ጥዑይ ቃል እንተዘይኮይኑ፣ እምነትካ ተበላሽያ ኣላ ማለት እዩ። ብዙሓት እኳ ሰብ እኳ፣ ናይ ነፍሲ ወከፍ ሰብ እኳ ኣምን እኳ እዩ። እምነት እኳ ኣለዎ። ገሊኡ ኣብ እምኒ ኣምን፣ ገሊኡ ኣብ እንስሳ ኣምን፣ ገሊኡ ኣብ ንብረት ኣምን፣ ገሊኡ ብዝተፈላለየ ነገር ኣምን። ኣነ ንስኻን ካብኣቶም ዝፈልየና ነገር እንተ ደኣ ሃልዩ እኳ፣ ካብ ሰማይ ዝተለኣኸ ብመንፈስ ቅዱስ ዝተሓትመ፣ ሰማይን ምድርን ዝእዘዞ ህያው ቃል ሰሚዕና ስለ ዝኣመንናን ዝደሓንናን። ስለዚ ጥዕይቲ እምነት ካብ ጥዑይ ዝኾነ ምህሮ እዩ ዝመጽእ። ንስኻ ግና ብእምነት ምእንቲ ክትጥዒ፣ ናብ ጽውጽዋያት ኣይሁድ፣ ናብ ትእዛዝ እቶም ካብ ሓቂ ዝዘንበሉ ሰባት ከየቕልቡ ኣሕሚምካ ግንሓዮም ኢሉ። ኣሕሚምካ። ጥዕይቲ እምነት ምእንቲ ክትህልዎም። ጥዕይቲ እምነት፣ ጥዑይ ትምህርቲ። ኣማ ኣብ ካልኣይቲ ምዕራፉ ቁጽሪ 1፣ ቁጽሪ 10፣ ካብ ቁጽሪ 1 ስጋብ ቁጽሪ 2 ድማ ኣብ ቲቶስ ድማ ከምዚ ኢልዎ፣ ንስኻ ግና ጥዑይ ትምህርቲ ከም ዝግባእ ጌርካ ንገር ኢልዎ። ነቲ ጥዑይ ትምህርቲ ከም ዝግባእ ጌርካ እንታይ ግበሮ? ንገሮ። እቶም ኣረገውቲ ሰብኡት ጥንቁቓት፣ ረዘንቲ፣ ለባማት፣ ብእምነት፣ ብፍቕሪ፣ ብትዕግስቲ ጥዑያት ክኾኑ። ዋው! ኣጓብዝ ጥዑያት ክኾኑ፣ ኣረግቶት ጥዑያት ክኾኑ፣ ጎራዙት ጥዑያት ክኾና። ኩሉ እቲ ምእመን ጥዑይ ይኸውን። ካብ ጥዑይ ትምህርቲ ጥዑይ ሰብ፣ ጥዑይ ሕብረት፣ ጥዑይ ሕብረተሰብ፣ ጥዑይ ሃገር ይመጽእ። ካብ ሕሙም ትምህርቲ ሕሙም ቤተሰብ፣ ሕሙም ማሕበር፣ ሕሙም ሕብረተሰብ፣ ሕሙም ሃገር ይመጽእ። ንስኻ ግና ነቲ ጥዑይ ትምህርቲ ከም ዝግባእ ጌርካ ንገር፣ ከም ዝግባእ ጌርካ ንገሮ። ነቶም ኣረገውቲ ሰብኡት ጥንቁቓት፣ ረዘንቲ፣ ኣብ ነገር ካልኦት እቱ እቱ ዘይብሉ፣ ረዘንቲ፣ ክቡራት፣ ሕፉራት፣ ከም ቦኤዝ ሕፉር ሰብኣይ ዝነበረ፣ ረዚን ሰብኣይ ዝነበረ፣ ረዘንቲ ክርስቶስ ዘለዎ፣ ኣብ ነገር ካልኦት ጠብሎቕ ጠብሎቕ ዘይብሉ፣ ኣእምሮኦም ዝተቐጽዐ፣ ሓሳቦም ድማ ኸዓ ዝተኣርነበ፣ ለባማት፣ ብእምነትን ብፍቕርን ትዕግስትን ጥዑያት ይኹኑ። እምነቶም ጥዕይቲ፣ ትዕግስቶም ጥዕይቲ፣ ፍቕሮም ጥዕይቲ። ጥዕይቲ ፍቕሪ፣ ሕምምቲ ፍቕሪ ኸኣ ኣላ። ሕምምቲ ፍቕሪ ኣላ፣ ሕምምቲ። ተጸልለካ፣ ተጸልለካ፣ ህይወትካ ተሕልፈካ ሕምምቲ እያ። እዚ ፍቕሪ ይኮን፣ እዚ ኣጋንንታዊ እዩ። ብዙሓት ሰባት ኣፍቂሮም፣ ኣፍቂሮም ኢሎም ስለ ዘይረኸብዋ፣ ስለ ዘይረኸበቶ ህይወቶም ዘሕልፍ መሊኦም እዮም። ሕምምቲ ፍቕሪ እያ፣ ጥዕይቲ ፍቕሪ ይኮነት። ከምኡ ይኮነን። ፍቕሪ ናይ እግዚኣብሔር ጥዑይ እዩ። ካብ ጥዑይ ሓሳብ፣ ካብ ጥዑይ ምህሮ፣ ካብ ጥዑይ ዝኾነ ናይ እግዚኣብሔር ቃል ትመጽእ እያ ጥዕይቲ ፍቕሪ። ጥዕይቲ ፍቕሪ። ተረዲኣትካ፣ ብኣእምሮኻ ተቐጺዕካ ተረዲኣትካ እተፍቅሮ ፍቕሪ። ተጸሊለ ሓሚመ ዝብሉ ፍቕሪ ኣይኮነን ክነግረኩም። ፍቕሪ ኣይኮነን። ንዓኣቶም ይመስሎም ይኸውን። ሰብኣዊ ፍቕሪ ይበሃል እዚ። ምድራዊ ፍቕሪ ይበሃል። ኣምኖን ንዝገበሮ ነገር ዘክርዎ ኢኹም። ብትእማር ሓፍቱ ተጸሊሉ ስጋዕ ስልኪ ዝኸውን ኮይኑ፣ ግን ጥዑይ ፍቕሪ ኣይኮነን። ጥዑይ ፍቶት ኣይኮነን። እቲ ፍቕሩ ኣጋንንታዊ ዝኾነ ፍቕሪ እዩ። ድሌቱ ዘበለ ኩሉ ምስ ረኸበ፣ ካብቲ ዘፍቅራ ዝነበረ ዕጽፉ ገይሩ ጸሊእዋ። ናይ ዓለም ፍቕሪ ከምኡ እዩ። ናይ ምድሪ ፍቕሪ ከምኡ እዩ። ሰብኣዊ ፍቕሪ ከምኡ እዩ። ነዊሕ ኣይከይድን እዩ። ካብ ጥዑይ ምህሮን ጥዑይ ሓሳብን ጥዑይ ቃልን ዝመጽእ ግን ጥዑይ ፍቕሪ የምጽኣልካ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ጠዓይ፣ ንጥዐ በቲ ጥዑይ ቃል። እቲ ጥዑይ ቃል ከጥዐና እዩ ንዓኻትኩም ተዋሂብና እሞ ንጥዓየሉ። ጥዑይ ነገር ንስማዕ፣ ኣብ ጥዑይ ነገር ንረኸብ፣ ብጥዑይ ነገር ድማ ኸዓ ንመላለስ። ጥዑይ እንተ ዘይሰማዕና፣ ጥዑይ እንተ ዘየንበብና፣ ብጥዑይ ነገር ድማ እንተ ዘይተመላለስና፣ ኣብ ጥዑይ ዝኾነ ነገር ክንርከብ ዘይሕሰብ እዩ እሞ፣ ጥዑይ ክንሓስብ፣ ጥዑይ ክንገብር፣ ጥዑይ ክንሰምዕ፣ ጥዑይ ከነንብብ እግዚኣብሔር ምሕረት ይግበረልና። እግዚኣብሔር ድማ ይደግፈና። እግዚኣብሔር ይባርክኩምን ይሓልኹምን። ኣብ ዘለኹሞ ናይ እግዚኣብሔር ሰላም ምሳኻትኩም ክኸውን እናተመነኹ፣ ትምህርተይ ኣብዚ ወዲአ ኣለኹ። እግዚኣብሔር ይባርክ።